ንደልዮ ዓይነት ድሮውን ክንገዝእ ውጊያን ለማስቀረት ነው። ውግእ ንምኽፋት ኣይኮነን። Well, tattoos could increase a person's risk of cancer anywhere between ውቃጦ ኣብ ስኪን ካንሰር ወይ እውን ናይ ቆርበት ካንሰር ኣብይ ኣሕመድ ካብ ህዝቢ ኢትዮጵያ ንላዕሊ በቲ ሒዝዎ ወይ በቲ ዘርእዮ ዘሎ ኣፅዋራት ተኣማሚኑ ናብ ውግእ እንድሕር ኣትዩ ግን ንኣሽቱ ዓቕሚ ሒዞም ናብ ውግእ ዝኣትዉ ወይ ዝጋገዩ ሰባት። ሰላም፣ ከመይ ትኾኑ ጋይስ? ካፊ ሊን ሎማዓንቲ ካብ ዝተፈላለዩ ትሕዝቶ ተመሊስና ኣለና። ከምቲ ልሙድ ኣገዳሲ ዝኾነ ሓበሬታ ነግረኩም እየ። ሳብ መወዳእታ ምሳይ ፅንሑ፣ ላይክ ምግባር ጀምርዋ። Let's go። ቺቦ ካፊሪ። ስለዚ ጋይስ፣ ናይ ሎማዓንቲ ናይ መጀመርያ ሓበሬታና ብዛዕባ ሄኖክ ዝምልከት እዩ። ኣብ ዝሓለፈ ውሑዳት መዓልትታት ኣቕሪብናዮ ነይርና። ቤት ፍርዲ ዓባይ ብሪጣንያ ሄኖክ ሰኣን ክትትል ከም ዝሞተ ገሊጹ ኣሎ። ከምኡውን እታ ነርስ ይቕሬታ ሓቲታ ኣላ ማለት እዩ። ስለዚ ብዛዕባ እዚ ዝምልከት ክነግረኩም። ኤርትራዊ ሄኖክ ዛይድ ብ12 ነሓሰ 2021 ኣብ ዝእለየሉ ዝነበረ ሆስፒታል ነብሱ ቀቲሉ ካብ ዝበሃል ቤት ፍርዲ ንኣማውትኡ ዝምልከት መርትዖታት ክሰምዕ ከም ዝጸንሐ ይፍለጥ። ኣብዚ ቅንያት እዚ ቤት ፍርዲ ከም ዝሓበሮ፣ እቶም ሰራሕተኛታት ብቐረባ ስለ ዘይተኸታተልዎ ከም ዝሞተ ተገሊጹ ኣሎ። በቶም ሰራሕተኛታት ኣብ ነፍሲ ወከፍ 15 ደቂቕ ክትትል ክግበረሉ ይግባእ እኳ እንተነበረ፣ ን3 ሰዓት ደሃዩ ዝገበረ ሰብ ከም ዘይነበረ እቲ ቤት ፍርዲ ሰሚዑ። ነቲ መሳለጥያ ዘካይድ NHS ትረስት ነቲ ጥዕና ዘይነበሮ መንእሰይ እኹል ክንክን ከም ዘይገበሩን ሙሉእ ብሙሉእ ይቕሬታ ከም ዝሓተቱን ተገሊጹ ኣሎ። እቶም ነባሮ ቤት ፍርዲ ብተወሳኺ እታ ተምሃሪት ነርስ ንምሕጋዝ ዝኾነ ንምክትታሉ ዝኣክል ከም ዘይገበረት፣ እዚ ድማ ንሞቱ ኣበርክቶ ከም ዝነበሮ ተገሊጹ ኣሎ። ካልኦት ሰራሕተኛታት እውን ነቲ ሕሙም ከምቲ ክገብርዎ ዝግብኦም ጽቡቕ ገይሮም ከም ዘይተኸላኸልዎን ከም ዘይሓገዝዎን ደምዲሞም። ኣብቲ ኣብ ኮቨንትሪ ዝካየድ መርመራ ቤት ፍርዲ ክልተ ሰራሕተኛታት ክንክን ጥዕና ነቲ ሕሙም ዘይመርመሩ ክንሶም ክንክን ከም ዝገበርሉ ንኸምስሉ ወረቐት ከም ዝሰንዑ እውን ተገሊጹ ኣሎ። እቲ ንመወዳእታ ግዜ ንሄኖክ ዝመርመረቶ ተምሃሪት ነርስ ኤም ኤድዋርድስ ንቤት ፍርዲ ኣብ ዝሃበቶ ቃል፣ ጸቕጢ ደሙን ሙቐቱን ንኽዕቅን ከባቢ ሰዓት 1:55 ድሕሪ ቀትሪ ኣብ ክፍሉ ከም ዝነበረት ገሊጻ። ኣብ ኣፍ ደገ ኮይና ክትዕዘቦ እንከላ፣ "ኪዲ ርሓቒ፣ ግደፊ" ከም ዝበላን ቤት ፍርዲ ሰሚዑ። ኣብቲ እዋንቲ ንዘለኣለማዊ ዕረፍቲ ከም ዝደሊ እውን ከም ዝገለጸላ ከኣ ሓቢራ። እቲ ቤት ፍርዲ ዝተራእየ ቪድዮ፣ ሄኖክ ኣብ ዓራቱ ርሒቑ ኣብ ምድሪ ናይቲ ክፍሊ ኮፍ ኢሉ ይረአ። ነርስ ኤም ኤድዋርድስ ድማ ኣብ ካልእ ሸነኽ ኣብ ጥቓ ዓራት ደው ኢላ ከም ዝነበረት ኣረጋጊጹ። ብድሕሪዚ ሰዓት 2 ድሕሪ ቀትሪ ከም ዝሞተን ቤት ፍርዲ ሰሚዑ። እቶም ሰራሕተኛታት ከኣ ድሕሪ ሰዓት 5 ድሕሪ ቀትሪ ኣብ ክፍሉ በጺሖም። እታ ክትትል ትገብረሉ ዝነበረት ነርስ ኣብቲ ዝሞተሉ ድሕሪ ቀትሪ ደሃይ ሄኖክ ኣይገበረትን። ኣብ ጸገም ከይትኣቱ ብምስጋእ ድማ ንትዕዝብትታት ትጽሕፈሉ ወረቐት ዳግም ናይ ምጽሓፍ ልምዲ ከም ዝነበራ ኣሚና። ካልእ ሰራሕተኛ ተጋግየ ከም ዝበለት ክትገልጽ ከላ፣ ሳልሳይ ሰራሕተኛ ከኣኒ ሓደ ላዕለዋይ ሓላፊ ናይ ሓሶት መዘኻኸሪ ክጽሕፍ ከም ዝነገሮ ገሊጹ። እዚ ኣዝዩ ኩዕሶ እግሪ ዝፈቱ ዝነበረ ሄኖክ ሕያዋይን ተጫራቓይን ከም ዝነበረ ስድራ ቤቱ ይምስክሩ። ገና ወዲ 14 ዓመት እንከሎ ናብ ስደት ምምርሑ ኣብ ጉንበት 2020 እዩ ምድረ በዳን ሰሃራን ማእከላይ ባሕርን ሰጊሩ ዓዲ እንግሊዝ ኣትዩ ነይሩ። ናብ ካልእ ሓበሬታ ምስ ንኸይድ ብዛዕባ ታቶ ዝምልከት እዩ። ውቃጦ ዝፈቱ ሰብ እንድሕር ሃልዩ እዛ ሓበሬታ እዚኣ ኣገዳሲት እያ፣ ወይ ከዓኒ ዝፈቱ ኣሕዋትኩም ወይ ትፈልጥዎም ሰባት እንድሕር ሃልዮም እዛ ሓበሬታ እዚኣ ለኣኽሎም ማለት እዩ። ስለዚ ኣብዚ ሰሙን እዚ ዝወፀ ብዛዕባ ታቶ ወይ ብዛዕባ ውቃጦ ዝገልጽ መጽናዕቲ እዛ ዜና እዚኣ ከስማዕኩም። Well, tattoos could increase a person's risk of cancer anywhere between 33 and 62%. ስለዚ ውቃጦ ኣብ ስኪን ካንሰር ወይ እውን ናይ ቆርበት ካንሰር ካብ 33 ክሳብ 62% ከዕቢ ከም ዝኽእል፣ ክፈጥር ከም ዝኽእል፣ ከስዕብ ከም ዝኽእል እዩ እዚ ሓድሽ መጽናዕቲ ተገሊጹ ዘሎ ማለት እዩ። That's according to new research published in the BMC BMC Health Journal ዝተባህለ እዩ ነዚ መጽናዕቲ እዚ ኣካይድዎ ዘሎ። Health Journal. Really depends on the size of the tattoo. እዚ ሚእታዊት ግን በቲ ዓቐን ናይቲ ታቶ እውን ይውሰን እዩ ማለት እዩ። ንእሽተይ እንድሕር ኮይኑ ውሑድ ሚእታዊት ኣሎ፣ ዓቢ እንድሕር ኮይኑ ከዓኒ ናይ ብዙሕ ሚእታዊት ወይ ከዓ ብዙሕ ተኽእሎታት ኣሎ ስኪን ካንሰር፣ ናይ ቆርበት ካንሰር ከስዕብ ማለት እዩ። Researchers found that more people with tattoos were diagnosed with either skin cancer or lymphoma. እዚ ከዓ ቅድሚ ሕጂ ካብ ዝነበረ መጽናዕቲ እዩ። ብዙሓት ሰባት ታቶ ዘለዎም፣ ውቃጦ ዘለዎም ሰባት ብስኪን ካንሰር ወይ ከዓኒ ሊምፎማ ዝተባህለ፣ እዚ እውን ካልእ ሕማም ናይ ቆርበት እዩ ወይ ኣብ ቆርበት ዝረአ ሕማም እዩ። ስለዚ በዚ ክልቲኡ ዝተጠቕዑ ምዃኖም ካብ ቅድሚ ሕጂ ካብ ዝነበሮም ወይ ታቶ ካብ ዘለዎም ብዙሓት ሰባት ዝተጸንዐ እዩ። እዚ ስኪን ካንሰር ወይ ሊምፎማ ካብዚ ክልቲኡ እዚ ይሓሙ እዮም ማለት እዩ። በዚ መጽናዕቲ መሰረት ከዓኒ ካብ ናይ ሓደ ወዲ ሰብ ኢድ ዝዓቢ ቅርጺ ውቃጦ ዘለዎም ሰባት ክልተ ዕጽፊ፣ ክልቲኡ ሕማም ንኸሕሙ ክልተ ዕጽፊ ተኽእሎታት ከም ዘለዎም እዩ በዚ መጽናዕቲ ተገሊጹ ዘሎ። ናብ ናብ ካልእ ናብ ኢትዮጵያ ምስ ንኸይድ ኣብዚ ሕጂ እዋን ዝግበር ዘሎ ናይ ሶሻል ሜድያ ፕሮፓጋንዳ ወይ እውን ብሓፈሻ ምስ ኤርትራ ናይ ቃላት ኲናት ከም ዘሎ ኣብዚ ሕጂ እዋን ፍለጥ እዩ ማለት እዩ። በዚ ኸኣኒ ካብ ዝሓለፈ ውሑዳት መዓልታት ጀሚሩ ኣብ ኢትዮጵያ ዝግበር ዘሎ ኣፅዋር ኣለና ወይ እውን ዝተፈላለየ ዓይነት ነገር ነፍሪ ኣለና ብዝብል ኣብ ቴሌቪዥናት ኢትዮጵያ ኣብይ ብተደጋጋሚ ክረአ ቀኒዩ ኣሎ ማለት እዩ። ኣብ ዝሓለፈ ውሑዳት ሳምንታት ኣፅዋር ነፍሪ ኣለና ወይ ከዓ ኣፅዋር ዘፍሪ ቅድሚ ሕጂ ዝነበረ ወይ ኣብ ግዜ መንግስቱ ዝተመስረተ ትካል እዩ። ኣብዚ ሕጂ እዋን ከዓ ደጊምና ነፍሪ ኣለና ብምባል ወይ እውን ንመጀመርያ ግዜ ከም ብሓድሽ ኣሐዲስና ንጥቀመሉ ኣለና ወይ ነፍሪ ኣለና ብምባል ኣብ ዝሓለፈ ውሑዳት መዓልታት ቀሪቡ ነይሩ። ኣብዚ ሕጂ እዋን ከዓኒ ቅድሚ ትማሊ ከዓኒ ድሮን ኣብ ዓድና ክንሰርሕ ጀሚርና ኣለና ከነፍሪ ኣለና ብምባል እውን ደጊሙ ኣብ ሶሻል ሜድያ ኣብይ ተረኺቡ ነይሩ ማለት እዩ። ኣብዚ ከዓኒ እዚ ዝንገብሮ ዘለና ወይ እዚ ናይ ኣፅዋር ምስራሕ ወይ እውን ብሓፈሻ ዝግበር ዘሎ ፕሮፓጋንዳ እውን ክኸውን ይኽእል እዩ። ኲናት ንምጅማር ኣይኮንናን ብምባል እውን ተዛሪቡ ነይሩ። ስለዚ እዚ ከስማዕኩም ዝተዛረቦ። ድሮን ገዝተን ለመታጠቅ የምንፈልገውን አይነት የምንፈልገውን ቅርጽ መግዛት እንዳንችል ሻጮችም ሌሎችም ጫና ያሳድሩብን ነበር። ቅድሚ ሕጂ ንደልዮ ዓይነት ድሮን ወይ እውን ንደልዮ ዓይነት ብዝሒ ድሮን ክንገዝእ ንደልዮ ዓይነት ድሮን ንክህልወና ንሽገር ነይርና ወይ እውን በቶም ዝሸጡ እውን ተፅዕኖ ነይርና። ኣብዚ ሕጂ እዋን ግን ባዕልና ክነፍሪ ጀሚርና ኣለና እዩ ዝብል ዘሎ። እነዚህን አቅሞች የምናጎለብተው ለመዋጋት አይደለም፣ ውጊያን ለማስቀረት ነው። እዚ ዓቕምታትና ነዕብዮ ከዓኒ ውግእ ንምኽፋት ኣይኮነን፣ ክንዋጋእ ኣይኮንናን እዩ ዝብል ዘሎ። ትናንሽ አቅም ይዘው ለሚሳሳቱ ኃይሎች ብዙ ጊዜ እንዲያስቡ ለማስቻል ነው። ንኣሽቱ ዓቕሚ ሒዞም ናብ ውግእ ዝኣትዉ ወይ ዝጋገዩ ሰባት ንዕኦም ደጊሞም ንኽሓስቡ ምግባር እዩ እዩ ዝብል ዘሎ። ያ ግን ሳይሆን ቀርቶ ደግሞ ቢያጋጥም ባጠረ ጊዜ ውስጥ ለማሳጠር የሚያግዙ አቅሞች ናቸው። እንደ ትናንትናው አንለምንም፣ እኛ ነን የምናመርተው። እንደ ትናንትናው አንገዛም፣ እዚሁ ነው የምናመርተው። እንደ ትናንትና በቁጥር አንያዝም፣ ማባዛት እንችላለን። ምናልባት ግን ኮይኑ እንተተኸፊቱ ከዓኒ እቲ ኲናት ንምሕፃር ወይ እቲ ውግእ ንምሕፃር ክጠቕመና እዩ ዝብል ዘሎ። ስለዚ ከም ትማሊ ብቁፅሪ ኣይንተሓዝንና ወይ እውን ክንገዝእ ኣይንሽገርንና ወይ ካብ ካልእ ኣይንገዝእንና። ብሓፈሻ ኣብዚ ስለ ንሰርሖ ዘለና ከም ናይ ትማሊ ኣይንሽገርንና እዩ ዝብል ዘሎ። ነዚ ናይ ኲናት ምድላው ዝመስል ብቴሌቪዥናት ኢትዮጵያ ኣብ ሰሙን ዝዝርጋሕ ዘሎ ናይ ኣፅዋር ምርኣይ ክኸውን ይኽእል እዩ። ብሓፈሻ ብዛዕባ ወደብ ዓሰብ ናይ ምዝራብ ከዓኒ ዝተፈላለዩ ኢትዮጵያውያን እውን ነዚ ርእይቶ ሂቦም ኣለዉ። ገለ ካብኣቶም ከዓኒ መጀመርያ ኣብይ ናብ ስልጣን ክድይብ ከሎ ኣብቲ መጀመርያ 2 ዓመት ሚኒስትሪ ጉዳያት ወፃኢ ከምኡ እውን ድሒሩ ኣመሓዳሪ ወይ እውን ሓላፊ ናይ ክልል ኣምሓራ ዝነበረ ዶክተር ገዱ ኣንዳርጋቸው ብዛዕባ እዚ ርእይቶ ዝሃቦ ኣሎ። እሱ ከስማዕኩም። በምንም መንገድ ጦርነት አየነው እኮ ላለፉት 5 6 ዓመታት በጦርነት ውስጥ ቆየ። ወደ ኪሳራ የተገኘ ትርፍ የለም። በሁለተኛ ደረጃ ስለዚ ኣብዚ ሕጂ እዋን ትርጉም ናይ ውግእ ርኢናዮ ኢና ዝብል ዘሎ። ኣብ ዝሓለፈ 6 ዓመት እውን እቲ ትርጉም ናይ ኲናት እንታይ ሳዕቤን ከምፅእ ይኽእል ርኢናዮ ኢና ዝብል ዘሎ። ስለዚ ካብ ጥቕሙ ጉድኣቱ ከም ዝበዝሕ እዩ መጀመርያ ዝገልፅ ዘሎ ማለት እዩ። ጦርነቱ በቀጣይነት ከፍተኛ ቀውስ ሊያስከትል ይችላል እና ከወዲሁ ይህን ጦርነት ለማስቀረት መረባረብ ተገቢነት ያለ ይመስለኛል። ስለዚ ቅድሚ ምጅማሩ እዚ ውግእ እዚ ንኸይካየድ ፃዕሪ ከድሊ ኣሎ እዩ ዝብል ዘሎ። ተዘይኮይኑ ናብ ዝኸፍአ ደረጃ ዝኸይድ ነገር እዩ እዩ ዝብል ዘሎ። ኣብዚ ሕጂ እዋን ኢትዮጵያ ዘላቶ ኩነታት ርኢኻ ከዓኒ ወይ እውን ዘላቶ ናይ ኲናት ሽግራት ርኢኻ ከዓኒ ካልእ ተወሳኺ ኲናት ክካየድ ኢልካ ምሕሳብ ወይ እውን ሓደ ጥዑይ ኣእምሮ ዘለዎ ካልእ ኲናት ክኸፍት ይኽእል ኢልካ ክትሓስብ ኣይትኽእልን ኢኻ። ይኹን እምበር ውግእ ንስልጣን መናውሒ ይጥቀምሉ ስለ ዘለዉ ናብ ኲናት ኣይትኣቱን ኢኻ ኢልካ ክትዛረብ ኣይትኽእልን ኢኻ። ይኹን እምበር ኣብይ ኣሕመድ ካብ ህዝቢ ኢትዮጵያ ንላዕሊ በቲ ሒዝዎ ወይ በቲ ዘርእዮ ዘሎ ኣፅዋራት ተኣማሚኑ ከምኡውን ንኤርትራ ወይ ንመንግስቲ ኤርትራ ጸላእቲ ዝኾነ ሃገራት ክሕግዛን እየን ብምባል ናብ ውግእ እንድሕር ኣትዩ ግን ኣብ ቀርኒ ኣፍሪቃ ሕንፍሽፍሽ ከም ዝፍጠር እዩ ወሲኹ ገሊጹ ዘሎ ዶክተር ኣንዳርጋቸው። እንዳልኩት ግን ጦርነትን በስልጣን የመቆያ ሚንስ አድርጎ የሚመለከት ኃይል ስለሆነ ስልጣን ላይ ያለው ወደ ጦርነት ሊገባም ይችላል። ሰላም። እዛ ኣብ ስእሊ ትርእይዋ ዘለኹም ዮዲት ዝተባህለት ሓፍትና ቅድሚ ቁሩብ እዋናት ፖስት ገይረያ ነይረ። ናይ ጥዕና ጸገም ስለ ዘጋጠማ ንኽትሕከም ገንዘብ ንኽዋጽኣላ። ከም ኣጋጣሚ ኮይኑ ግን ዕድል ኣይገበረትን። እቲ ተዋጺኡ ዝነበረ ገንዘብ ብክሮነር ወይ ከዓ ብናይ ሽወደን ገንዘብ ስለ ዝነበረ ክውህለለላ ኣይከኣለን። ሕጂ ግን እቲ ዝነበረ ጎፋውንድሚ ዓፂና ከም ብሓድሽ ብካልእ ጎፋውንድሚ መፂና ኣለና። ገንዘብ ክዋፃእ ስለ ዘይከኣለ እዛ ጓል ከዓ ሕክምና ስለ ዘይረኸበት ሕማማ ቁሩብ ብእስ ኢልዋ ኣሎ። ናይ ክልተ ኮላሊታ ረኽስን ከምኡ እውን ናይ ጨጎራ ኣልሰር ጌራ ስለ ዘላ ካብ ዓራት ኣይትትስእን እያ፣ መግቢ ናይ ትበልዕን እያ፣ ድቃስ የብላን፣ ብርቱዕ ቃንዛ እዩ ዘለዋ፣ ኣብ ርእሲኡ ከዓ ኣደ ቆልዓ እያ። ስለዚ በዛ ሓዳሽ ጎፋውንድሚ ተኸፊታ ዘላ ሼር ብምግባር ዋላ 10 ትኹን ዓቕምኹም ክትሕግዝዋ፣ ብባንክ ይኹን ወይ ከዓ ብሓዋላ ክትሕግዝዋ ትደልዩ ከዓኒ ኣካውንት ናይ ባንካን ቁፅሪ ቴሌፎናን ኣብ ታሕቲ ክገድፈልኩም እየ። በጃኹም ዓቕምና ኢደ ኢድካ ንበል እሞኒ ነዛ ጓል ነናግፋ። ክትሕከመሉ ትኽእል ዓዲ ኣብ ኣዲስ ኣበባ ወይ እውን ኣብ ካልእ ሃገር ክኸውን ስለ ዝኽእል እንድሕር ቁሩብ ዓቕምና ጌርናላ ካብ ዘላቶ ፀገም ክትወፅእ ትኽእል እያ። ሶ ፕሊስ በጃኹም ብሽም እግዚኣብሔር ኣምላኽ ክልምነኩም ዓቕምና ንሓግዛ።